ዮሃንስ ምዕራፍ 4:34 ዘሎ ክነንብብ ኢና እሞ፣ ደሓር ናብቲ ቀንዲ ሓሳብና ገጽና ክንከይድ ኢና ማለት እዩ። ክብሪ ንኣምላኽ ይኹን። ወንጌል ዮሃንስ ምዕራፍ 4 ኩልና ከም ንፈልጦ፣ እቲ ዝዓበየ ታሪኽ ሒዙ ዘሎ ብዛዕባ እታ ሳምራዊት ሰበይትን የሱስ ክርስቶስ ከኣ ንብኡ ክሓልፍ ናይ ግድን ዝኾነ፣ ብሰማርያ ክሓልፍ ናይ ግድን ዝኾኖ፣ ኣብ መንጎ ዝነበረ ምልልስ እዩ። ግን እቲ ቀንዲ ነገር ካብዚ ጎይታ ንልበይ ዝተዛረቦን ነፍሲ ወከፍና ከኣ ክጠቕመና ጎይታ ዝሃበና ማለት እዩ። ኣብ 34፣ የሱስ ብመገዲ ደኺሙ እዩ ዝብለና። እናኸደ ከሎ ድሓር ኣብታ ጥቓ ማይ ምስ ተኣለየ፣ ምስታ ሳምራዊት ሰበይቲ ክዘራረብ ከሎ፣ ደቂ መዛሙርቱ ድማ ምግቢ ከምጽኡ ናብቲ ከተማ ከይዶም። ጎይታ ግን ምስታ ሰበይቲ ብዛዕባ ህይወት እንዳተዘራረበ ከሎ፣ ርትዒ ናብታ ሰበይቲ መጺኡ፣ ንሳ ድማ በቲ ተረትዓቶ ርትዒ ናብቲ ከተማ ከይዳ፣ ጎይታ የሱስ ክርስቶስ ዝገበረላ ኩሉ መስኪራ ስጋዕ ትመጽእ። ደቂ መዛሙርቲ ዝበልዎ ነገር ንየሱስ እንታይ ነይሩ? ኣብ 31፣ ኣብ መንጎ እዚ እቶም ደቂ መዛሙርቱ መምህር ብላዕ ኢሎም ለመንዎ ኢሉ። ንሱ ኸኣ፣ ኣነስ ንስኻትኩም ዘይትፈልጥዎ ዝበልዖ ብልዒ ኣሎኒ በሎም። እቶም ደቂ መዛሙርቲ ንሓድሕዶም፣ ሰብ ደኾን ገለ ዝብላዕ ኣምጺእሉ ኮይኑ ተባሃሃሉ። የሱስ በሎም፣ ብልዐይሲ ፍቓድ እቲ ዝለኣኸኒ ክገብር፣ ዕዮኡ እውን ክፍጽም እዩ በለ። ኣሜን። ሎማዓልቲ የሱስ ክርስቶስ ወይ ድማ ፍቓድ ኣቦ ሰብ ብወዱ ብየሱስ ክርስቶስ ኣሚኑ እንታይ ክረክብ እዩ? ህይወት ክረክብ እዩ ኢለ እቲ ኣርእስቲ ሂበ ዘለኹ። ሰብ ብጎይታ የሱስ ክርስቶስ ኣሚኑ እንታይ ክኸውን? ህይወት ክረክብ እቲ ዝዓበየ ናይ እግዚኣብሔር ኣምላኽ ዓላማ እዩ። ስለዚ የሱስ ክርስቶስ ድማ እቲ ዋና ነገር ኣብዚ ምድሪ ምህላዉ እንታይ እዩ እንድሕር ኢልና፣ ዕላማ ናይ የሱስ ክርስቶስ ክገብርን ድሓር ከኣ እንታይ ከፈጽምን ኣብ መፈጸምታ ከብጽሕ እዩ የሱስ ክርስቶስ ናብዛ ምድሪ ዝመጸ ማለት እዩ። ከምቲ ኩልና ንፈልጦ፣ ከምዚ ብመዝሙር ክንብሎ ዝጸናሕና ከኣ፣ ኣምላኽሲ በቲ ሓደ ወዱ ዝኣመነ ኩሉሲ ናይ ዘለኣለም ህይወት መታን ክረክብ እምበር ከይጠፍእሲ፣ በጃ ክሳዕ ክንድዚ ንዓለም እንታይ ገበራ? ኣፍቀራ ኢሉ፣ እቲ ናይ እግዚኣብሔር ፍቕሪ ብየሱስ ክርስቶስ ኣቢሉ ክገልጾ እግዚኣብሔር ኣምላኽ ንየሱስ ክርስቶስ ሂብና ማለት እዩ። ኣምላኽ መስገን። ስለዚ፣ ሎማዓልቲ እቲ ጎይታ የሱስ ክርስቶስ ንዕላምኡ ዘፈጽም ኣብ ቅድሚ ምምልላሱ ናብቲ ዕላማ ገጹ ዝደፍኦ ዝነበረ ኩነታት እንዳረኣና ክንከይድ ኢና ማለት እዩ። የሱስ ጎይታ እዩ። ዮሃንስ 3:16፣ እዚ ሕጂ ከዛረበሉ ዝጸናሕኩ ማለት እዩ። እቲ ዋና ቀዳማይ፣ ንየሱስ ክርስቶስ ዝዓበየ ፈተና ኣብዛ ምድሪ ዘጋጠሞ ነገር እንታይ እዩ እንተኢልና፣ ኣምላኽ ሓሳቡ ብየሱስ ክርስቶስ ክፍጽም፣ ናይ የሱስ ክርስቶስ ሓሳብ ወይ ድማ ናይ እግዚኣብሔር ሓሳብ ብየሱስ ክርስቶስ ከይፍጸም ድማ ጸላኢ ሰይጣን ስጋዕ ክንድዚ ንየሱስ ክርስቶስ እንታይ ይገብሮ ከም ዝነበረ፣ ይፈታተኖ ከም ዝነበረ። እዚ ድማ ኣብ ማቴዎስ ምዕራፍ 2 ክንሪኦ ኢና። ማቴዎስ ምዕራፍ 2 ካብ 1 ክሳብ 3 ከነንብብ ኢና ማለት እዩ። የሱስ ጎይታ እዩ። እቲ ቀዳማይ ፈተና ናይ ሰይጣን ናብ የሱስ ክርስቶስ እንታይ ነይሩ እንድሕር ኢልና፣ ገና የሱስ ክርስቶስ ክውለድ ከሎ ብዛዕባ የሱስ ክርስቶስ እንታይ ከም ዝሓሰበ፣ ከጥፍኦ ከም ዝሓሰበ። መን እዩ እዚ? ጸላኢ ሰይጣን ማለት እዩ። እዚ እቲ ቀዳማይ ፈተና ንየሱስ ክርስቶስ ኣብዛ ምድሪ ዘጋጠሞ ነገር ማለት እዩ። ስለምንታይ እዚ ንብል ኣለና እንድሕር ኢልና፣ ንሕና እውን በቲ ንሓልፎ ነገር፣ ጸላኢ ሰይጣን ካብቲ ዝረኸብናዮ ሓቅን ህይወትን እንታይ ክገብረና ስለ ዝጅምር፣ ክፍትነና ስለ ዝመጽእ ማለት እዩ። መን የንብበለይ? ማቴዎስ 2 ካብ 1፣ 1 3። ብስም የሱስ ከንብቦ። የሱስ ብዘበን ንጉስ ሄሮዶስ ኣብ ቤተልሔም ናይ ይሁዳ ናብ ይሁዳ ምስ ተወልደ፣ እንሆ ሰብ ጥበብ፣ እቲ ተወልደ ንጉስ ኣይሁድ ኣበይ ኣሎ? ኮኾብ ኣብ ምብራቕ ርኢና ኢና እሞ ክንሰግደሉ መጺእና እናበሉ ካብ ምብራቕ ናብ የሩሳሌም መጹ። ንጉስ ሄሮዶስ ሰሚዑ ሰንበደ፣ ኩሉ የሩሳሌም እውን ምስኡ። ገለ ድማ ንኹሎም ሊቃውንትን ካህናትን ጽሑፋትን ህዝብን ኣኪቡ፣ ክርስቶስ ኣበይ እዩ ዝውለድ ኢሉ ሓተቶም። ርኢኹም? ሕጂ እንታይ እዩ ዝብለና ዘሎ? የሱስ ክርስቶስ ገና ክውለድ ከሎ፣ ንመን እዩ ዘሰንብዶ ዘሎ? ንንጉስ ሄሮድስ የሰንብዶ ኣሎ። ምኽንያቱ የሱስ ክርስቶስ ንጉስ ኣይሁድ ኮይኑ እንታይ ዝገብር ዘሎ? ዝመጽእ ዘሎ፣ ከድሕን እዩ ዝመጽእ ዘሎ፣ ንምድሓን ደቂ ሰባት ይመጽእ ስለ ዘሎ፣ እቲ ራዕዲ ዝኣተዎ ንሰይጣን ኣብዛ ሰዓት እዚኣ እያ ማለት እዩ። ራዕዲ ኣትይዎ፣ ፍርሒ ኣትይዎ፣ ስንባደ ኣትይዎ ንጸላኢ ሰይጣን ማለት እዩ። ብመን? ብሄሮዶስ ኣቢሉ። ስለዚ እንታይ ኢሉ? ኣበይ እዩ ተወሊዱ ዘሎ ኢሉ፣ እቲ ኩነታት ናይ የሱስ ክርስቶስ ኣጽኒዑ ከኣ እንታይ ከም ዝገበረ ኢና ንርኢ? ንሞት ኣሕሊፉ ክህቦ ከም ዝደለየ። ካብ ትሕቲ 2 ዓመት ንታሕቲ ዘለዉ ህጻናት እንታይ ክኾኑ ከም ዘለዎም? ክቕተሉ ከም ዘለዎም፣ ክጠፍኡ ከም ዘለዎም። ንምንታይ? የሱስ ክርስቶስ ኣብቲ መንጎ እቲ ኩነታት ኣጽኒዕዎ፣ እቲ ግዜኡን ዘመኑን ኣጽኒዑ፣ መዓሰይ ስጋዕ ክንደይ የሱስ ክርስቶስ ከም ዝተወለደ ሓሲቡ። ስለዚ ኣብ መንጎ እዚ የሱስ ክርስቶስ እንታይ ክገብር ኣለዎ? ክጠፍእ ኣለዎ፣ ክመውት ኣለዎ፣ ወይ ክቕተል ኣለዎ ኢሉ ሄሮዶስ እንታይ ክገብር ከሎ፣ ፕላን ከውጽእ ከሎ ንርኢ። ፈተና ኣብዚ ንየሱስ ክርስቶስ እንታይ ይገብሮ ኣሎ ማለት እዩ? ናብቲ ናይ እግዚኣብሔር ዕላማ፣ ናብቲ ናይ እግዚኣብሔር ሓሳብ እንታይ እንዳገበሮ ይኸይድ ኣሎ? እንዳደፍኦ ይኸይድ ኣሎ ማለት እዩ። ኣምላኽ ይመስገን። ጸላኢ ንሕና ህይወት ረኺብና ብጎይታ የሱስ ክርስቶስ ክንውለድ ከለና፣ እቲ ዝዓበየ ራዕዲ፣ እቲ ዝዓበየ ፍርሃት ዝኣትዎ እዚ እዩ። ንምንታይ? መንግስቲ ናይ ዲያብሎስ ወይ ድማ መንግስቲ ናይ ሰይጣን ክግልብጥ ኢየሱስ ክርስቶስ ዝመጽእ ዘሎ። መንግስቲ ናይ ጸላኢ እንታይ ክገብር? ክግልብጥ። መንግስቲ ሰይጣን ክግልብጥ። ነፍሳት እንታይ ክገብር? ካብ ጥፍኣት ናብ ምድሓን ከምጽእ ስለ ዝኾነ ራዕዲ ንሰይጣን ኣትይዎ። እግዚኣብሔር ይመስገን። ሓንቲ ነፍሲ ክትድሕን ኮላ፣ ኣነ ንስኹም ክንድሕን ኮለና፣ ህይወት ክንረክብ ኮለና፣ ካብቲ መንግስቲ ናይ ዲያብሎስ፣ ካብቲ ጥፍኣት ናብቲ ናይ ዘለኣለም ህይወት ንመጽእ ስለ ዘለና፣ እሞ ድማ ንሕና መሊስና ድማ ንህይወት ክንከውን ስለ ዝኾንና፣ ሰይጣን ክንድሕን ኣይፈቱን። ብምድሓንና ድማ ፍርሓትን ራዕድን ይኣትዎ። ኣምላኽ ይመስገን። ኣሜን። ስለዚ ኣዋጅ ኣዊጁ። እቲ ኣዋጅ ድማ እንታይ እዩ ነይሩ? በቃ ካብ 2 ዓመት ንታሕቲ ዘለዉ ህፃናት እንታይ ክኾኑ ኣለዎም? ክጠፍኡ ኣለዎም። የሱስ ክርስቶስ ጎይታ እዩ። እዚ እቲ ዝዓበየን ቀዳማይ ፈተና ንየሱስ ክርስቶስ ኣብዛ ምድሪ ዘጋጠሞ ነገር ማለት እዩ። ኣብ ቁጽሪ 19 እንድሕር ኢና፣ ሄሮድስ ምስ ሞተ፣ እንሆ ኣብ ግብጺ መልኣኽ እግዚኣብሔር ንዮሴፍ ብሕልሚ ተራእዮ። እቶም ህይወት እቲ ህፃን፣ እዚ ህፃን ዝደልዩ መይቶም እዮም እሞ፣ ተንስእ፣ ነዚ ህፃንን ነዲኡን ሒዝካ ናብ ምድሪ እስራኤል ኪድ በሎ። ኣሜን። ህይወት ናይ መን ዝደልዩ? ናይዚ ህፃን እዚ ዝደልዩ ኩሎም እንታይ ኮይኖም እዮም? ሞይቶም እዮም እሞ ሕጂ እንታይ ግበር? ንዓ ተመሊስካ ናብ ቦትኡ ምለሶ። ኣምላኽ ይመስገን። ኩሉ ግዜ ጸላኢ እንታይ እዩ ዝገብር? ህይወት ናትና እንታይ ክገብር? ከጥፍእ፣ ህይወትና ክሰርቕ። እቲ ዝዓበየ ምድሓን ስለ ዝኾነ ኣሕዋተይ፣ ህይወትና ከጥፍእ እዩ ዝደሊ። ግን ኩሉ ግዜ ናትና ነገር ዘይፈቱ ጸላኢ እግዚኣብሔር ኣምላኽና ኩሉ ግዜ እንታይ ምስ ገበሮ እዩ? ምስ ቀተሎ እዩ። ኣምላኽ ይመስገን። ንሕና ብህይወት ዘለና። ዳዊት እንታይ ኢሉ ሲ? ብምድሓንካስ እንታይ ጌርካኒ ኣለኻ ኢሉ? ከቢብካኒ ኣለኻ ኢሉ። እግዚኣብሔር ይመስገን። ኣምላኽ ካብቲ ንሪኦን ዘይንሪኦን ኩሉ ግዜ እንታይ ምስ ገበረና? ምስ ሰወረና። ኩሉ ግዜ እንታይ ምስ ገበረና? ምስ ከበበና። ጸላኢ ካብ ዘጻወዶ መጻወድያት ኩሉ እንዳስገረ እግዚኣብሔር ይመስገን ብህይወት የብረና። መፈንጠራ ተበትከ፣ ንሕና ድማ እንታይ ገበርና? ኣምለጥና። ጸላኢ ኩሉ ግዜ መፈንጠራ እንታይ ምስ ገበረ እዩ? ምስ ኣዳለወ እዩ። ግን የሱስ ክርስቶስ ህያው እዩ። ንሕና ድማ ኩሉ ግዜ በቲ መፈንጠራ እንታይ እንዳገበርና? እንዳተበተኸ፣ ንሕና ድማ እንዳምለጥና ንኸይድ ማለት እዩ። ክብሪ ንኣምላኽ ይኹን። ኣሜን። የሱስ ክርስቶስ ጎይታ እዩ። እቲ ካልኣይ ፈተና ኸዓ ኣብ ማቴዎስ 4፣ ካልኣይ ፈተና፣ እቲ ቀዳማይ ፈተና ብዛዕባ የሱስ ክርስቶስ ክውለድ ከሎ እንታይ ከም ዝገበሮ ኢልና ኣለና? ክመውት ከም ዝመደበሉ፣ እቲ ንጉስ መጺኡ ኸዓ ኢሉ ራዕዲ ከም ዝኣተዎ። ኣብዚ ካልኣይ ፈተና ድማ የሱስ ክርስቶስ ኣብ ማቴዎስ 4 ጾምን ጸሎትን ወሲዱ የሱስ ክርስቶስ 40 መዓልቲ ንኣገልግሎት ክኣቱ ከሎ፣ ጸላእ ሰይጣን ንየሱስ ክርስቶስ እንታይ ክገብሮ ከሎ? ክፍትኖ ከሎ ኸዓ ንርኢ ማለት እዩ። እቲ ካልኣይ ፈተና ሕጂ ብምንታይ እዩ? ብሓሳብ እዩ ዝፍትኖ ዘሎ ንየሱስ ክርስቶስ። ብሓሳብ እንታይ ይገብር ኣሎ? ይፍትኖ ኣሎ። ሰለስተ ነገር እዩ ንየሱስ ክርስቶስ ዝፈተኖ። ወዲ ኣምላኽ እንድሕር ኮንካ እንታይ ግበር? ነዚ እምኒ ናብ እንጌራ እንታይ ግበሮ? ለውጦ። እንታይ እንድሕር ኮንካ? እቲ ዋና ነገር ወዲ ኣምላኽ እንድሕር ኮንካ። የሱስ ክርስቶስ ወዲ ኣምላኽ እዩ። ንምድሓን ዓለም እዩ መጺኡ። ህይወት ክህብ እዩ መጺኡ። ሰላም ክህብ እዩ መጺኡ። ዕርፍቲ ክህብ እዩ መጺኡ። ስለዚ እንተ ደኣ ወዲ ኣምላኽ ኮንካ ነዚ ዝብላዕ ነገር እንታይ ግበሮ? ነዚ እምኒ ናብ ዝብላዕ ነገር ቀይሮ። ኣምላኽ ብዘይ ግዜ ይሰርሕን እዩ። ኣምላኽ ብግዚኡ እዩ ዝሰርሕ። እቲ ኣምላኽ እዩ ሰብ ኮይኑ እኮ። የሱስ እቲ ኣምላኽ ሰብ ኮይኑ። እግዚኣብሔር ይመስገን። ኣምላኽ እዩ ኣምላኽና። ህያው እዩ ኣምላኽና። ከኣሊ እዩ ኣምላኽና። ገዛኢ እዩ ኣምላኽና። ስልጡን እዩ ኣምላኽና። ወላ ሓደ ዝሕዞ ነገር የለን። ግን ብግዚኡ እዩ ዝሰርሕ። ክብሪ ንኣምላኽ ይኹን። ስለዚ ወዲ ኣምላኽ እንድሕር ኮንካ እንታይ ግበር? ነዚ እምኒ ናብ እንታይ ለውጦ? ናብ እንጌራ ለውጦ። የሱስ ክርስቶስ ዝመለሰሉ ድማ እንታይ ኢልዎ? ሰብ ካብ ኣፍ ኣምላኽ ብዝወፅእ ቃል እምበር ብእንጌራ ጥራሕ ኣይነብርን እዩ። እዚ ከዓ እንታይ እዩ? ፅሑፍ እዩ። ሕጂ ፅሑፍ እንታይ እንዳኾነ እዩ ዝኸይድ ዘሎ? እንዳተፈፀመ እዩ ዝኸይድ ዘሎ። ናብቲ ዕላማ ናይ እግዚኣብሔር፣ ናብቲ ሓሳብ ናይ ኣምላኽ፣ የሱስ ክርስቶስ ናይ እግዚኣብሔር ኣቦ ሓሳብ ከፈፅም፣ ክገብርን ክፍፅምን ኢልና ዘሎ። ብልዐይ እንታይ እዩ? ፍቓድ እቲ ዝለኣኸኒ ክገብር፣ እንደገና ከዓ ክፍፅም እዩ። ኣብ መገዲ ዝውዳእ ነገር ኣይኮነን። ኣብ መገዲ ዝቋረፅ ነገር ኣይኮነን። ኣብ መገዲ ዝጠፍእ ነገር ኣይኮነን። ኣብ መፈፀምታ ከብፅሕ ዝመፀ የሱስ ክርስቶስ እዩ። ፍቓድ ኣቦ ኣምላኽ ይመስገን። ኣሜን። ስለዚ እንታይ ኢሉ ኣብቲ ካልኣይ ከዓ እንታይ ኢልዎ ማለት እዩ? መላእኽቲ ክእዝዘልካ ካብቲ ንታሕቲ ገፅካ እንታይ ግበር? ፅደፍ። እንታይ እንድሕር ኮንካ እዩ ዝኸ? ወዲ ኣምላኽ እንድሕር ኮንካ። ስለዚ እግዚኣብሔር ንዓኻ እንታይ ክገብረልካ ክእል እዩ? መላእኽቲ ክእዝዘልካ ይኽእል እዩ። ስለዚ ካብ ላዕሊ ናብ ታሕቲ እንታይ ግበር? ፅደፍ። ንእግዚኣብሔር ኣምላኽካ ኣይትፈታተኖ። ኣሕዋተይ፣ እዚ ፈተና እዚ ሎሚ ንዓና ይበፅሓና ከም ዘሎ እዩ። ብብዙሕ መንገዲ ፀላኢ ሰይጣን እንታይ ዝገብረና? ብግዚኡን ብዘይ ግዚኡን ምስ ኣምላኽና እንታይ ክንከውን? ዋጋ ዕዳጋ ክንኣቱ ዝደፋፍኣና ነገር እዩ። ብእንጌራ ክመፀና ይኽእል። ኣምላኽ ከምዚ ክገብረልካ ይኽእል እንዲ፣ ኣምላኽ ከምዚ ክገብረልካ ይኽእል እንዲ፣ ኣበይ ደኣ ኣሎ ኢሉ ክብለና ይኽእል። ኣምላኽ ብግዜ እዩ ዝሰርሕ። ኣሜን። ኣምላኽ ብግዜ እዩ ዝሰርሕ። እግዚኣብሔር ይባረኽ። እቲ ሳልሳይ ድማ ብስግደት መንግስታትን ክብረታትንን ኩለን እንታይ ክበካ እየ? እሞ እንታይ ግበረለይ? ስገደለይ። ስግደት ዝግብኦ እግዚኣብሔር ጥራሕ እዩ። ክብሪ ዝግብኦ እግዚኣብሔር ጥራሕ እዩ። ኣምልኾ ዝግብኦ እግዚኣብሔር ጥራሕ እዩ። ስለዚ በቲ ዝረአ ነገር ልብና ክግዛእ፣ ልብና ንዝረአ ነገር ክንብርከኽ ከዓ እግዚኣብሔር ኣይደልን እዩ። ኣምላኽ ይመስገን። ስለዚ እንታይ ኢልዎ? የሱስ ክርስቶስ ከዓ ንእግዚኣብሔር ኣምላኽካ ቦይኑ እንታይ ግበር? ስገድ ከዓ እንታይ እዩ? ፅሑፍ እዩ። ኣምላኽ ይመስገን። ሎም ኣሕዋተይ፣ ኣብ ጉዕዞ ህይወትና ዝፍትነና ነገር ዘበለ ኩሉ ብዓብዪ ህይወት ረኺብና፣ ኣብዚ ጉዕዞ ህይወትና ዝፍትነና ነገር ኩሉ ግን ከም ቃል እግዚኣብሔር፣ ከም ፍቓድ ኣምላኽ ኮይንና ክንከይድ እዩ ጎይታ ዝደልየና ማለት እዩ። ክብሪ ንኣምላኽ ይኹን። ኣሜን። የሱስ ክርስቶስ ብርግፅ ተፈቲኑ እዩ ኣሕዋተይ። ኣምላኽ እዩ፣ ግን ተፈቲኑ እዩ። ተፈቲኑ እዩ ከም ሰብ። ጠምዩ፣ ፀሚኡ፣ ደኺሙ። ኩሉ ኮይኑ እዩ የሱስ ክርስቶስ ብዘይ ሓጢኣት። ስለዚ ብድኻምና ክድንግፀልና ዝኽእል ሊቀ ካህናት ኣለና ኢልና ዕብራውያን ምዕራፍ 4 ማለት እዩ። ክድንግፀልና ዝኽእል፣ ክርሕርሓልና ዝኽእል፣ ክድግፈና ዝኽእል፣ ከበርትዓና ዝኽእል ወዲ ኣምላኽ የሱስ ክርስቶስ ብኩሉ ሓሊፉ ኣሎ። ይርድኦ እዩ እቲ ናትና ነገር ማለት እዩ። ክብሪ ንኣምላኽ ይኹን። ኣሜን። ስለዚ እግዚኣብሔር ይመስገን፣ የሱስ ክርስቶስ ኣምላኽ እዩ እሞ ኣይተፈተነን ማለት ኣይኮነን። እቲ ኣምላኽ ሰብ ስለ ዝኾነ ከም ሰብ ከዓ ኩሉ ነገር እንታይ ኮይንዎ እዩ? በፂሕዎ፣ ተፈቲኑ እዩ። ኣምላኽ ይመስገን። ግና ንፈተና መውፅኢ ኣለዎ የሱስ ክርስቶስ። ኣሜን። ክብሪ ንኣምላኽ ይኹን። ማቴዎስ 26:36 ክሳብ 41። ማቴዎስ ሳልሳይ ፈተንኡ ናይ መጨረሽታ ኣብ መስቀል የሱስ ክርስቶስ ዝተፈተኖን፣ እቲ እሱ ዝበፅሖ ነገርን ዝሓለፎ ኩነታትን ኩሉ ክንርኢ ከለና ድማ ኣምላኽ ይመስገን። ማቴዎስ 26 ቁፅሪ 36። ድሕሪ እዚ የሱስ ምሳታቶም ጌተሰማኔ ናብ እትበሃል ቦታ ኸደ። ንደቀ መዛሙርቱ ድማ፣ "ናብቲ ኸይደ ክሳዕ ዝጽሊ ኣብዚ ተቐመጡ" በሎም። ንጴጥሮስን ንኽልቲኦም ደቂ ዘብዴዎስን ተማልአ፣ ክጉህን ክትክዝን ጀመረ። ሽዑ፣ "ነፍሰይ ክሳዕ ሞት ኣዝያ ጉህያ ኣላ፣ ኣብዚ ኹኑ፣ ምሳይ እውን ንቕሑ" በሎም። ቁሩብ ርሕቕ ኢሉ ብገጹ ተደፊኡ ጸለየ፣ በለ እውን፣ "ኣቦይ፣ ዝከኣል እንተኾይኑስ እዛ ጽዋዕ እዚኣ ካባይ ትሕለፍ፣ ግናኸ ንስኻ ከም እትደልዮ እምበር፣ ኣነ ከም ዝደልዮ ኣይኮነን። ኣሜን። ርኢኹም ሕጂ የሱስ ክርስቶስ እቲ ናይ ፈተና ግዜ እንድዩ ዝመጽእ ዘሎ፣ ናብ መስቀል ዝድፍኣሉ ግዜ እንድዩ ዝመጽእ ዘሎ። ስለዚ እንታይ እዩ ዝብል ዘሎ? ኣብዚ ክንርኢ ከለና ምስ ደቂ መዛሙርቱ ናብ ጌተሰማኔ ከይዱ ክጽሊ ከሎ ኢና ንርኢ። እቲ ጸሎቱ ድማ ስጋዕ እንታይ ዝኸውን? ድገሙለይ። ክሳዕ ሞት ኣዝየ እንታይ ኮይነ ኣለኹ? ጉህየ ኣለኹ። እቲ ናይ የሱስ ክርስቶስ ናትና ሓጢኣት፣ ናትና ድኻም እንታይ ገይርዎ? ስጋዕ ሞት እንታይ ገይርዎ ከም ዝነበረ? ከቢድዎ ከም ዝነበረ፣ ኣዝዩ ከቢድ ከም ዝነበረ፣ እቲ ኩነታት ናይ ሓጢኣትና ንየሱስ ክርስቶስ ማዕረ ክንድዚ ክብደት ከም ዝነበሮ ከርእየና እንታይ ይገብር ኣሎ ኣብዚ? ናብ ጌተሰማኔ ወሲዱ የሱስ ክርስቶስ ክጽልይ ከሎ ንርኢ። ኣምላኽ ይመስገን። ስለዚ እቲ ክብደቱ ኸኣ ኣበይ ዘርእየና? ፍቓድካ እምበር እንታይ ኣይኹን? ፍቓደይ ኣይኹን። ግን እዚ ጽዋዕ እዚ ካባይ እንተዝሓልፍ ክንደይ ጽቡቕ ነይሩ። ኣብዚ ኸኣ የሱስ ክርስቶስ ፍጹም ናይ ሰብ ምዃኑ ዘርእየና ነገር እዩ ማለት እዩ። ሰብ ናይ ምዃኑ፣ ከም ሰብ እቲ ፈተና ኣዝዩ ከቢድ ከም ዝኾነ ከርእየና ድማ እንታይ ኢሉ? እዚ ነገር እዚ ኣዝዩ እንታይ ይኹን? ከቢድ እዩ፣ ስጋዕ ሞት ድማ ይኸብደኒ ኣሎ ኢሉ። ግን ፍቓድካ ይኹን እምበር ፍቓደይ ኣይኹን ኢሉ። ኣምላኽ ይመስገን። ኣሜን። ስለዚ ኣሕዋተይ፣ ነገራት ክኸብዱና ከለዉ፣ ነገራት ከጨንቑና ከለዉ፣ ነገራት ክኾኑ ከለዉ፣ ኣብ ናይ እግዚኣብሔር ፍቓድ ኣቲና ክንሓትት ናይ እግዚኣብሔር ፍቓድ እሱ እዩ እቲ ዋና ነገር። ክብሪ ንኣምላኽ ይኹን። ፍቓድካ እምበር ፍቓደይ ኣይኹን። በዚ መገዲ እዚ ክትሓልፍ ከለኻ፣ በዚ መገዲ እዚ ክትሓልፍ ከለኻ፣ በዚ መገዲ እዚ ክትሓልፍ ከለኻ፣ ኣብ ናይ እግዚኣብሔር ፍቓድ ኣቲኻ ንእግዚኣብሔር ፍቓዱ ክትሓትት ክንደይ ጥዑም፣ ክንደይ ሰናይ እዩ። ክብሪ ንኣምላኽ ይኹን። ኣሜን። ስለዚ እግዚኣብሔር ይመስገን፣ ነፍሰይ ስጋዕ ሞት እንታይ ኮይና ኣላ? ኣዝያ፣ ኣዝያ፣ ኣዝያ እንታይ ኮይና ኣላ? ጉህያ ኣላ። ግን ፍቓድካ እምበር ፍቓደይ ኣይኹን። ምኽንያቱ ናይ የሱስ ክርስቶስ ዓላማ ካብ መጀመርያ እንታይ ነይሩ? እቲ ብልዒ ናይ የሱስ ክርስቶስ፣ እቲ ሓጎስ ናይ የሱስ ክርስቶስ ኣብ ቅድሚኡ ኣብ መስቀል ይረኣዮ ስለ ዝነበረ፣ ስለ ምድሓን ነፍሳት። ክብሪ ንኣምላኽ ይኹን። ኣሜን። ስለዚ የሱስ ክርስቶስ ከምዚ ኢሉ ጸልዩ ማለት እዩ፣ ስጋዕ ሞት ነፍሰይ ኣዝያ ጉህያ ኣላ። ንዕኡ ተመሳሳሊ ሉቃስ 22 ካብ 39 ክሳብ 46። ኣጽኒዑ ይብለና። ጻዕረ ሞት ሒዝዎ ኣጽኒዑ ይልምን ነበረ። ጻዕረ ሞት ሒዝዎ ኣጽኒዑ እንታይ ይገብር ነበረ? ይልምን ነበረ። ረሃጹ ኸኣ ከም ነጥቢ ደም ናብ ምድሪ ይነጥብ ነበረ። ካብዚ ጻዕሪ እዚ እንዲና ተወሊድና። ክብሪ ንኣምላኽ ይኹን። ኣሜን። ካብዚ ናይ የሱስ ክርስቶስ ጻዕሪ ኢና ተወሊድና። እቲ ምድሓንና ቀሊል ነገር ኣይኮነን። እቲ ምድሓንና ንእሽተይ ነገር እኳ ኣይኮነን። እቲ ምድሓንና የሱስ ክርስቶስ ከምዚ ክንብሎ ዝጸናሕና፣ እቲ ፍቕሪ ኣምላኽ እኳ ይኹን ደኣ እምበር፣ እቲ ዓላማ ኣምላኽ ደኣ ይኹን ብፍቕሪ እምበር፣ ግን የሱስ ክርስቶስ ዝኸፈሎ ዋጋ እንታይ እዩ? ኣዝዩ፣ ኣዝዩ ዓብዪ። እግዚኣብሔር ይመስገን። ኣብቲ ጸሎቱ እቲ ረሃጽ ናቱ ሲ ክሳዕ እንታይ ኮይኑ? ደም ኮይኑ ክነጥብ ከሎ፣ እግዚኣብሔር ይመስገን። ኣሜን። ካብዚ ደም እዚ ድማ እዩ ጎይታ የሱስ ክርስቶስ ተበጅዩና። ካብዚ ደም እዚ ድማ እዩ ጎይታ የሱስ ክርስቶስ ካብ ሓጢኣትና ሓጺቡ ደው ኣቢሉና። ክብሪ ንኣምላኽ ይኹን። ስለዚ የሱስ ክርስቶስ ዓቢ ዋጋ እዩ ከፊሉልና። ስጋዕ ደም ዝርህጽ፣ ደም ስጋዕ ዝርህጽ። ክብሪ ነቲ ዓቢ ስሙ ይኹን። ኣምላኽ ይመስገን። ኣሜን። ስለዚ እቲ ናይ ነፍሲ ወከፍና ሓጢኣት፣ እቲ ናይ ነፍሲ ወከፍና ድኻም፣ እቲ ናይ ነፍሲ ወከፍና ክብደት ናይ ሓጢኣት ንየሱስ ክርስቶስ ኣብ ስጋዕ ደም እንታይ ዝኸውን? ረሃጹ ስጋዕ ናብ ደም ዝቕየር፣ ስጋዕ ዝነጥብ ኮይኑ ማለት እዩ። እቲ ሰይጣን ክፍትኖ ከሎ፣ "ወዲ ኣምላኽ እንተኾንካ ከምዚ ግበር" ክብሎ ከሎ፣ የሱስ ክርስቶስ ኣብ ግዜኡ መላእኽቱ ኣዚዙሉ እዩ። ኣምላኽ ይመስገን። ስቕ ኢሉ ይገደፎን እኮ። ነገር ምስ ተወድአ፣ ፈተና ምስ ተወድአ፣ መላእኽቲ ከገልግልዎ መጺኦም እዮም። ኣብዚ ድማ ክንርኢ ከለና፣ ስጋዕ ክንድዚ እኳ ደም ይንጠብ ደኣ ረሃጹ እምበር፣ መልኣኽ እግዚኣብሔር ዘበርትዖ ከም ዝመጸ ኢና ንርኢ። ኣምላኽ ንፈተና ኣሕሊፉ ኣይህበናን፣ ብዘይ መንፈስ ኣምላኽ ድማ ንዝኾነ ነገር ፈንዩ ኣይገድፈናን እግዚኣብሔር። በቲ ፈተና እንታይ ኣለዎ? ብኡ መውጽኢ ኣለዎ። ኣምላኽ ይመስገን። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ኣሜን ክሰምዕ። ባህ ይበለና በዚ ኣምላኽ ኣሕዋተይ። መውፅኢ ዝገብር እግዚኣብሔር፣ መውፅኢ ዘለዎ እግዚኣብሔር፣ ኣብ ፈተና ክንወሓጥ ዘይፈቱ እግዚኣብሔር፣ ፈተና ክውሕጠና ዘይፈቱ ኣምላኽ። ስለዚ እግዚኣብሔር ይመስገን። እንደገና ድማ ኣብ ኢሳያስ እንድሕሪ ርኢና፣ ኢሳያስ ኩልና ከም ንፈልጦ 53 ቁፅሪ 10 እንታይ ኢሉ? ብፈተና እንታይ ክገብሮ? ክሕምሽሾ ፈተወ። ብመከራ ወይ ድማ ብፈተናስ እንታይ ክኸውን? ክሕምሸሽ። የሱስ ክርስቶስ ክሕምሽሾ እንታይ ኮይኑ? ፈትዩ። መን እዩ ዝፈቱ ዘሎ? እግዚኣብሔር ኣቦ። ንየሱስ ክርስቶስ በዚ መከራ እዚ ክሓልፍ ክሕምሽሾ ፈትዩ። መታን ኣነ ንስኻትኩምን ህይወት ክንረክብ፣ መታን ኣነ ንስኻትኩምን ምሕረት ክንረክብ፣ መታን ኣነ ንስኻትኩምን ሰላም ክንረክብ፣ መታን ኣነ ንስኻትኩምን ናይ ዘለኣለም ህይወት ክንረክብ እግዚኣብሔር ይመስገን። ወዲ ኣምላኽ የሱስ ክርስቶስ ብፈተና ክሕምሸሽ እግዚኣብሔር ኣቦ ፈትዩ ኣሕሊፉ ሂብዎ። ክብሪ ንኣምላኽ ይኹን። ኣሜን። ስለዚ ኣብ ወንጌል ዮሃንስ፣ ቀዳማይ ዮሃንስ 3:1 እንታይ ኢሉ? ረኣዩ፣ ውሉድ ኣምላኽ ክንበሃል እቲ ኣቦ ከመይ ዝበለ ፍቕሪ ሃበና። ረኣዩ፣ ውሉድ እንታይ ክንበሃል? ውሉድ ኣምላኽ ክንበሃል እቲ ኣቦ ከመይ ዝበለ ፍቕሪ ሃበና። እዚ ፍቕሪ እዚ ካበይ መፂኡ ተልና? ካብዚ ፃዕሪ እዚ እዩ መፂኡ። ስጋዕ ሞት የሱስ ክርስቶስ ደም ስጋዕ ርሂፁ ዝነጥብ እዚ ፃዕሪ እዚ ዋጋ ክደኽፈሎ ኣነ ንስኻትኩምን ኣብዚ ፍቕሪ እዚ መታን ክንትከል እዩ ኣምላኽ ይመስገን። በዚ ፍቕሪ እዚ መታን እንታይ ክንከውን እዩ? ክንጓሰ እዩ እግዚኣብሔር ይመስገን። በዚ ፍቕሪ እዚ ህይወት መታን ክንረክብ እዩ። ኣብቲ ናይ ኣምሓርኛ ሲ ደስ ዝብል ርእዮ። ኣብቲ ናይ ኣምሓርኛስ እንታይ ኢሉ ሲ? የእግዚአብሔር ልጆች ተብለን እንድንጠራስ፣ ኣምሓርኛ ዝሓዘ ይብልና እምበር፣ የእግዚአብሔር ልጆች ተብለን እንድንጠራ አብ አትረፍርፎ ያፈሰሰልን ፍቅር ምንኛ ታላቅ ነው። ሕጂ ኣትረፍሪፉ ሲ እቲ ፍቕርስ እንታይ ገይርዎ? ኣፍሲስልና እዩ። ኣትረፍሪፉ እቲ ፍቕሪ እንታይ ገይርዎ? የሱስ ክርስቶስ ኣፍሲስዎ፣ እግዚኣብሔር ኣቦ ኣፍሲስዎ። እቲ ናይ እግዚኣብሔር ፍቕሪ ረኣዩ፣ ውሉድ ኣምላኽ ክንበሃል እቲ ኣቦ ከመይ ዝበለ ፍቕሪ ኣፍቀረና፣ ከምኡ ድማ ኢና። ወይ ከመይ ዝበለ ፍቕሪ ሃበና፣ ከምኡ ድማ ኢና። እስከ እቲኣ ጥቕሲ ንርኣያ እሞ ደስ ትብል ኣብ ትሕቲኡ ኣሎ። እግዚኣብሔር ይመስገን። ሎም መዓልቲ ናይ እግዚኣብሔር ፍቕሪ ወይ ድማ ናይ እግዚኣብሔር ዓላማ ናይ የሱስ ክርስቶስ ፍጻሜ ካብ መጀመርያ ክሳብ መወዳእታ የሱስ ክርስቶስ ዝተፈተኖ ፈተና ኣነ ንስኻትኩምን ኣብዚ ፍቕሪ ናይ ኣምላኽ እንታይ መታን ክንከውን መታን ክንሕምበስ እዩ ኣምላኽ ይመስገን። ኣብ ሮሜ 5 ከምኡ እንዲሉ እታ ፍቕሪ ኣምላኽ ሲ ኣብ ልብና እንታይ ስለ ዝኾነት ስለ ዝፈሰሰት እታ ፍቕሪ እቲኣ ኸ እንታይ ኣይኮነትን ኣይተስተሓፍርን እያ። ተሕፍር ነገር ኣይኮነትን። እቲ ተስፋና ዘሕፍር ነገር ኣይኮነን። ተስፋ ኣለና ኣሕዋተይ፣ ተስፋ ኣለና። ክብሪ ንኣምላኽ ኩን። ተስፋና ኣየሕፍርን እዩ። ክብሪ ንኣምላኽ ኩን። ስለዚ በዚ ዝተወለድና ስለ ዝኾንና፣ በዚ ፍቕሪ እዚ ዝተወለድና ስለ ዝኾንና፣ ኣብ መስቀል ዝተወለድና ስለ ዝኾንና እታ ተስፋ እቲኣ ኣይተሕፍርን እያ። እግዚኣብሔር ይባረክ። ኣሜን። እሞ ዮሃንስ ነንብባ እሞ ቀዳማይ ዮሃንስ ምዕራፍ 3 ኣዝየ ዝፈትዋ ጥቕሲ እያ ናተይ እዚኣ። ኩሉ ግዜ በዚኣ እየ ዝጸናናዕ። ኣምላኽ ይመስገን። ኣሜን። ኣብ ድኻመይ ተበርትዓኒ እዚኣ እያ። የሱስ ክርስቶስ ብኸምኡ እንታይ ስለ ዝገበረና? ስለ ዘፍቀረና። ዋጋ ኣይሃብናዮ፣ ኣይከፈልናን ንሕና። ብኸምኡ ኢና ረኺብናዮ ነዚ ህይወት እዚ። ስለዚ እግዚኣብሔር ይመስገን ኣብ ግዜ ድኻምና ዘጸናንዓና እዚ ፍቕሪ እዚ እዩ። ኣምላኽ ይመስገን። ቀዳማይ ዮሃንስ ምዕራፍ 3 ብስም የሱስ ክርስቶስ ከንብቦ። ረኣዩ ውሉድ ኣምላኽ ክንበሃል እቲ ኣቦ ከመይ ዝበለ ፍቕሪ ሃበና፣ ከምኡ እውን ኢና። ስለዚ ኸኣ ዓለም ንእኡ ኣይፈለጠቶን እሞ ንኣና ኣይትፈልጠናን እያ። ኣቱም ፍቑራተይ፣ ሕጂ ውሉድ ኣምላኽ ኢና፣ እንታይ ከም እንኸውን ከኣ ገና ኣይተገልጸን። ንሱ ምስ ዝግለጽ ግና ከምታ ዘለዋ ክንርእዮ ኢና እሞ ንእኡ ከም እንመስል ንፈልጥ ኣሎና። እዛ ተስፋ እዚኣ ኣብኡ ዘላቶ ዘበለ ኩሉ ከምቲ ንሱ ንጹህ ዝኾነ ንርእሱ የንጽህ ኣሎ። ሕጂ ውሉድ ኣምላኽ እንዲና ሕጂ እዩ ድብል ዘሎ። ኣምላኽ ይመስገን። ኣሜን። ናይ ትማሊ ኣይኮነን፣ ናይ ብቕድሚ ትማሊ ኣይኮነን። ሕጂ እንታይ ድብል ዘሎ? ውሉድ ኣምላኽ ኢና። ተመሊስና ህይወትና ክንሪኦ ከለና ኩሉ ግዜ እንታይ እዩ? ድኻም እዩ። ሕጂ ካብ ድኻምና ከተንስኣና ዝኽእል እዛ ፍቕሪ እዚኣ ሕጂ ከነንብባ ከለና እንታይ እያ ትገብረና? ሓፍ እያ። እያ ተብለና። ኣልዕል እያ ተብለና። ሕጂ እንታይ ኢና? ውሉድ ኣምላኽ ኢና። ኣሜን። እንታይ ከም ንኸውን ከኣ ኣይንፈልጥን ኢና። ግን የሱስ ክርስቶስ ምስ ተገለጸ ንዕኡ ከም ንመስል ኣርጊጽ እንታይ ንገብር ኣለና? ንፈልጥ ኣለና። እዛ ተስፋ እዚኣ ዘለቶ ሰብ ከኣ እንታይ ይከውን እዩ? ኣይሓፍርን እዩ። ኣይሓፍርን እዩ። ስለዚ ከምቲ የሱስ ክርስቶስ ርእሱ ዘንጽህ ዘሎ ንሱ ከኣ ርእሱ እንታይ ይግበር? የንጽህ። እሞ ስቕ ኢልካ ኣይኮነን ማለት እዩ። እቲ ዝረኸብናዮ ህይወት፣ እቲ ዝረኸብናዮ ፍቕሪ ኣምላኽ፣ እቲ ዝረኸብናዮ ምድሓን፣ እሱ ድማ እንታይ ክንገብሮ ኣለና ማለት እዩ? ክንሕልዎ ከኣ ክንክእል ኣለና። እሱ የሱስ ክርስቶስ ርእሱ ኣንጺሁ እዩ። ኣበይ ርእሱ ኣንጺሁ የሱስ ክርስቶስ? ሰይጣን ክፍትኖ ከሎ እንታይ ኣይገበረን? ብሓሳብ የሱስ ክርስቶስ ኣይተፈተነን። ኣምላኽ እዩ፣ ብሓሳብ ግን ኣይተፈተነን። ወዲ ኣምላኽ እንድሕር ኮንካ እዚ ግበር ክብሎ ከሎ ናይ እግዚኣብሔር ፍቓድ ከፈጽም ስለ ዝመጸ እንታይ ኣይገበረን የሱስ ክርስቶስ? ኣብቲ ናይ ጸላኢ ሓሳብ ኣይኣተወን። ፍጹም ብሓሳቡ የሱስ ክርስቶስ ኮይኑ ተረኺቡ። ከምቲ ርእሱ ዘንጽሀ ንሕና ድማ እንታይ ክንገብር? ርእስና ክነንጽህ። ኣምላኽ ንጽህና እዩ ምሂሩና። ኣሜን። ርእስና ክነንጽህ ማለት እታ ፍቕሪ እቲኣ ክንሕልዋ፣ እታ ዝረኸብናያ ምድሓን ክንሕልዋ እዩ ጎይታ የሱስ ክርስቶስ እንታይ ዝገበረ? ርእሱ ከንጽህ ዝተረኸበ። ንሕና ድማ ከምቲ ኣቦና ማለት እዛ ተስፋ እዚኣ ዘላቶ ዘበለ ኩሉ ከምቲ ንሱ ርእሱ ዘንጽህ ዘሎ እሱ ኸዓ እንታይ ይግበር? ንርእሱ የንጽህ። ኣሜን። ስለዚ እግዚኣብሔር ይመስገን። እቲ ዋና መልእኽቲ ናይዚ ትምህርትና ወይ ድማ ናይዚ ቃል ኣምላኽ ሕመረት ናቱ እንታይ እዩ እንድሕር ኢልና፣ እዛ ተስፋ እዚኣ ኣብ የሱስ ዘለዎ ዘበለ ኩሉ ርእሱ ከንጽህ፣ ብፈተና ከይንሰዓር። ናይ ነፍሲ ወከፍ ሰብ ፈተና ኣሎ። ናይ ነፍሲ ወከፍ ሰብ ፈተና ኣሎ። ብዘይ ፈተና ክንከውን ኣይንኽእልን ኢና። ኣብ ምድሪ እንታይ ኣለኩም ኢሉና ጎይታ የሱስ ክርስቶስ? ፈተና ኣለኩም ኢሉና። ግን ኣጆኹም ኣነ እንታይ ገይረያ እየ? ስዒረያ እየ። ሕጂ የሱስ ክርስቶስ ሰዓሪ እዩ። ግን ፈተና የብልኩምን ኣይበለናን። ፈተና ኣሎ፣ ግን ኣነ እንታይ ገይረያ እየ? ስዒረ ስለ ዝኾንኩ ንስኻትኩም ከ እንታይ ኢኹም? ሰዓርቲ ኢኹም። በቲ ፈተና እንታይ ትግበሩ? ኣይትሰዓሩ። እኪቲ መዓልቲ ኣላ ሰይጣን ዘዳለዋ። እዘን እኩያት መዓልትታት የሱስ ክርስቶስ እንታይ ገይርወን? ሓሊፍወን፣ ሰጊርወን፣ ኣብ ፍጻሜ በጺሑ። ኣብ መስቀል። እቲ ዕላማ፣ እቲ ጽሑፍ ክፍጸም ኣበይ ነይሩ? ኣብ መስቀል እዩ ነይሩ። ንምእንታን ኣነ ንስኻትኩምን ክንድሕን። እግዚኣብሔር ይመስገን። ስለዚ ስጋዕ መስቀል የሱስ ክርስቶስ እሙን ኮይኑ ተረኺቡ። ስጋዕ መስቀል የሱስ ክርስቶስ ፍጹም ኮይኑ ተረኺቡ። ተልእኾኡ እንታይ ገይሩ? ፈጺሙ። ክገብርን ክፍጽም። ብልዐይ ፍቓድ እቲ ዝለኣኸኒ እንታይ ክገብር? ክገብርን ክፍጽም። የሱስ ክርስቶስ ተግባሩ፣ ዕላምኡ ናይ ኣምላኽ ኣፈጺሙ። ስጋዕ መስቀል ተሲኡ ድማ ኣምላኽ ይመስገን ሞት ክሕዞ ኣይከኣለን። ኣብ የማን ኣቦ ተቐሚጡ ከዓ ስለና እንታይ ይገብር ኣሎ? ኩሉ ግዜ የማልድ። ስለዚ እንታይ ኢሉ ንደቂ መዛሙርቱ ተስኡ ጸልዩ ክብሎም እንከሎ መንፈስ እንታይ ኣሎ? ድሉው እዩ። ስጋ ግን ኩሉ ግዜ እንታይ እዩ? ድኹም። መንፈስ እንታይ ኮይኑ ኣሎ? ተዳልዩ ኣሎ። ኣጆኹም ክብሎም ከሎ ንርኢ፣ በርትዑ ክብሎም ከሎ ንርኢ፣ ፈተና ኣብ ቅድሜኹም ኣሎ ክብሎም ከሎ ንርኢ። እቲ ጓሳ ክውቃዕ እዩ፣ እተን መጓሰ ከዓ እንታይ ክኾና እየን? ፋሕ ክብላ እየን። ስለዚ እንታይ ኩኑ? ተጠንቀቑ ክብሎም ከሎ ንርኢ። ግን የሱስ ክርስቶስ ህያው እዩ። ናበይ ሒዝዎም ዝኸይድ ነይሩ? ናብ ጌተሰማኒ። ናብ ጌተሰማኒ። የሱስ ክርስቶስ ጎይታ እዩ። ኣብዚ ንዓና ምሳሌ ዝኾኑና ኣቦታት እንድሕር ጠቒስና ብዙሕ እዩ ብፈተና ዘይተሳዕሩ ኣቦታትና። ፈተና ኣብ ቅድሚኦም መፂኡሲ ዘይተሳዕሩ ብዙሓት ናይ እምነት ኣቦታት ኣለውና። እግዚኣብሔር ይመስገን። ንምሳሌ እዮብ። ሓንቲ እኪቲ መዓልቲ ኣብ እዮብ መፂኣ። እታ እኪቲ መዓልቲ ከዓ እንታይ እያ ነይራ? ኩሉ ዘለዎ ነገር ተወሲዱ፣ ኣካላቱ ከይተረፈ ከዓ ብቁስሊ ተወቂዑ፣ እቲኣ ጎኑ ማለተይ እታ ክትድግፎ ትበሃል እኳ ሰበይቱ እንታይ ክትገብሮ ከላ ንርኢ? ክትፍትኖ ከላ ንርኢ። እንታይ እሞ ሕጂ ተሪፍካ እዩ? እግዚኣብሔርሲ ዋላ ክሓዶ እሞኒ ከምቲ ኩሉ ሰብ ዝገብሮ ገለ ነገር ግበር እምበረ ክትብሎ ከላ ካብ እግዚኣብሔር እንታይ ጌርና ጽቡቕ ነገር ተቐቢልናስ ነቲ ሕማቕ ነገር ከ ክንቅበሎ ኣይንኽእልን ዶ? ነዚኣ ነገር እዚኣ ከ ክንሰግራ ኣይንኽእልን ዶ? ኣብዛ ነገር እዚኣ ከ ክንጽመም ኣይንኽእልን ዶ? እዚ ኣዘራርባ እዚ ናይ ዓሻ ሰበይቲ ዘረባ ኢኺ እንታይ ትገብሪ ኣለኺ? ትዛረቢ ዘለኺ። ከም ናይ እግዚኣብሔር ሓሳብን ፍቓድን ዘረባ ኣይኮነን ትዛረቢ ዘለኺ። እግዚኣብሔር ይመስገን። ሓደ ሓደ ግዜ ብዝቐርበካ ነገር ክመጽእ ይከኣል እዩ እኮ፣ እታ ፈተና ክትመጽእ ትኽእል እያ። ግን ከመይ ጌርካ ኢኻ ትሰግራ? እግዚኣብሔር ጸጋ ኣለዎ ኣምላኽ። ኣምላኽ ጸጋ ኣለዎ። ስለዚ እዚኣስ ትሕለፍ ደኣ፣ እዚኣስ ኖ ኣይትኸውን እያ። ንየማን ንጸጋምሲ ኣይጥምትን እየ ኢልዎ። ኖ፣ ካብ ኣምላኽ ጽቡቕ ነገር ተቐቢለ። እቲ ዓስቢ ርኢናዮ ዶ? እቲ ውጽኢት ርኢናዮ ዶ? እቲ ፍረ ርኢናዮ ዶ? ኣብ እዮብ ዕጽፊ ኮይኑ ከም ዝመጸ ብሓንቲ መዓልቲ ተፈቲኑ ነታ ፈተና ዘይሰገራ ነይሩ እንተዝኸውን፣ እዚ ኩሉ በረኸት ተመሊሱ እንታይ ምኾነ? ኣይምመጸን። ኣሕዋተይ፣ ሓንቲ ነገር፣ ንእሽተይ ነገር፣ ጸባብ ነገር፣ መን እዩ? ሃዋርያ ጳውሎስ እንታይ ኢሉሲ? እዛ ከም ቋሕ ሰም ትሓልፍ ጸበባና ኢሉ። ሽዓ ትሓልፍ ጸበባና ኣዝዩ ረዚን ክብሪ የምጽኣልና ኢሉ። ፈተና ንግዜ እያ እኮ። ንግዜ እኳ ሰይጣን ኣጽብቕ ዘብለልካ እምበር፣ እቲ ብድሕሪኡ ዘሎ ራህዋ፣ እቲ ብድሕሪኡ ዘሎ ሰላም፣ እቲ ብድሕሪኡ ዘሎ ዕርፍቲ እኮ ይዓቢ። እቲ ናይ ኣምላኽ ምስ ሰገርካያ እታ ንእሽተይ ነገር፣ እቲ ብድሕሪኡ ዘሎ ሰላም እኮ ይዓቢ። ጸላኢ ግን ኣብታ ንእሽተይ ነገር እንታይ ክገብረና ዝደሊ? ኩሉ ነገር ልኩት ዘበሎ እዩ ዝመስል። ግን ኣይኮነን። ኣምላኽ ይመስገን። ኣሜን። የሱስ ክርስቶስ ሰዓሪ እዩ። ክብሪ ንኣምላኽ ይኹን። በዚ ኣምላኽ እዚ ባህ ክብለና ይግባእ እዩ። እንደገና ማርዶካይ ክንሪኦ ከለና፣ ከምቲ ንየሱስ ክርስቶስ ዝተፈተነ፣ ማርዶካይ ድማ በዚ ነገር ዝተፈቲኑ። ብስግደት። እዚኣስ ኣይገብራን ኢሉ። እዚኣስ ኣይገብራን እየ፣ ኣይውዕላን እየ ኢሉ። ኣምላኽ ይመስገን። ኣሜን። ሓሊኑ፣ ወሲኑ፣ እግዚኣብሔር ከኣ ከኽብሮ ከሎ ንርኢ። ንዕኡ ጥራሕ ዘይኮነ፣ ንህዝቡ ድማ ንምድሓን ክኸውን ከሎ ንርኢ። እታ ስግደት ናይ መርዶካይ ዘይምስጋዱሲ ምድሓን ንመን ኣምጺኣ? ነቲ ህዝቢ ኣምጺኣ። ኣይገርምን? ነገራት እንዳጸበበ፣ እንዳጸበበ፣ እንዳጸበበ ክኸይድ ከሎሲ፣ ዝዓበየ ራህዋ ከኣ መጺኡ ንህዝቢ ኣምላኽ። ሓደ ሓደ ግዜሲ እቲ ንሕና ንፍተኖ ፈተና ብድሕሪኡ ንብዙሓት ንበረኸት ከም ዝኸውን ንዝንግዕ። ግን ንብዙሓት በረኸት እዩ ዝኸውን፣ ገርመኩም። በቲ ንሕና ዝሰገርናዮ ምስጋር፣ በቲ ኣምላኽ ዘስገረና ምስጋር ክንምስክር ከለና፣ ሰባት ክሰምዑ ከለዉ፣ ሰባት ክርእዩ ከለዉ፣ ብኣና እንታይ ይገብሩ? ይጸናንዑ። ኣምላኽ ከስግረና ከሎ። ሽዑ ንብዙሓት ንበረኸት፣ ብዙሓት ከኣ ንፈውሲ ክትከውን ትኽእል ማለት እዩ። ኣምላኽ ይመስገን። ስለዚ ማርዶካይ በዛ ነገር እዚኣ ኣይሰግድን እዩ። ኣምላኽ ድማ ኣኽቢርዎ። ክብሪ ንኣምላኽ ይኹን። ዳንኤል ከምኡ እንተርኢናዮ፣ ካብ ኣፍ ኣናብስ እግዚኣብሔር እንታይ ገይርዎ? ኣውጺዎ፣ ካብ ሓዊ ኣውጺዎ። ዋእ፣ ድመጸ ብድሕሪኡ በረኸትሲ ኣይገርምን? እዚ ኣምላኽኩምስ እንታይ እዩ? ኣምላኽ ኣማልኽቲ እዩ። ኣምላኽ በዓል ዳንኤል ተባሂሉ ሽዑ እንታይ ኮይኑ? ኣዋጅ ወጺኡ ብንጉስ። የሱስ ክርስቶስ ጎይታ እዩ። ኣብታ ሰዓት እቲኣ ተፈቲኖም፣ ነታ ሰዓት እቲኣ ዘይሰገርዋ ነይሮም እንተዝኾኑ፣ እዚ ኩሉ በረኸት ኣይምመጸን። የሱስ ክርስቶስ ጎይታ እዩ። እቲ ናይ ዳንኤል መልሲ ደስ ዘብለካ፣ ኣምላኽና ከድሕነና ይኽእል እዩ። ተዘይከኣለ፣ እንተዘይፈተወኸ፣ እንተዘይከኣለ ድዩ ኢሉ? ተዘይፈተወ ማለት ፍታው እንተዘይኮነ፣ ኣምላኽ ኩሉ ግዜ ፍታው እዩ ንዓና ንጽቡቕ። ፍታወይሲ ጽቡቕ ክገብረልኩም እዩ ናይ እግዚኣብሔር ቃል። ግን ብኡ ክትሓልፍ እንድሕር ደሊካኸ? ንበረኸት ክትከውን እንድሕር ደሊካኸ ብኡ ሓሊፍካ እዩ ድብል ዘሎ ዳንኤል እምበር፣ ናይ ኣምላኽ ሓሳብ ኣይኮነን እቲ ሓሳብ። ናይ ዳንኤል ሕልና እዩ። ኣምላኽሲ ዋላ በዚ ክሓልፍሲ እንተደለየኸ፣ ዋላ እቲ ከድሕነኒ እንተዘይደለየኸ፣ ኣነ ነዚ ነገር ኣይገብሮን እየ፣ ክኣትዎ እየ ኢሉ። እሞ በታ ዝበልካያስ ውጻያ ኢልዎ እግዚኣብሔር። ኣብኡ እምበር ተመላሊሱ እቲ ሓዊ ምስ ወዲ ኣምላኽ የሱስ ክርስቶስ። ኣሜን። ራብዓይ እምበር ተራእይዎ። ራብዓይ እምበር ተራእዩ። እሶም ሰለስተ እዮም፣ እቲ ራብዓይ ከኣ መጺኡ እምበር። ወዲ ኣምላኽ ዝመስል ኣብ መንጎ መፍቲ፣ ኣብ መንጎ ሓሙሲ ይርኢ ኣለኹ ኢሉ፣ ይመላለስ ኣሎ ኢሉ። መጺኡ ሽዑ እግዚኣብሔር ይመስገን። ገለ ነገር ከኣ ዘይኮኑ፣ ኣብ መንጎ ሓዊ፣ ኣብ ውሽጢ ሓዊ እቲ ጨጉሪ ርእሶም እኳ ኣይቃረየን ይብለና ኣምላኽ ይመስገን። ሽታ እኳ ዘይብሉ። በዚ ክንሓልፍ ከለና ወዲ ኣምላኽ የሱስ ክርስቶስ ኣብኡ ክብሪ ይገልጽ። ስለዚ እግዚኣብሔር ይመስገን፣ ነዛ እክይቲ መዓልቲ ከመይ ጌርና ኢና ንሰግራ? ነፍሲ ወከፍ ኣማኒ ኣሕዋተይ፣ ከም ኣመንቲ እንታይ ኣለና? ፈተና ኣለና። ነፍሲ ወከፍና ብረቂቕ ይኹን ብግሁድ ይኹን ብገለ ይኹን፣ ግን ጉዕዞ ናይ ህይወት እንዲና ንጓዓዝ ዘለና። ኣብ ጉዕዞ ናይ ህይወት ከኣ ጸላእ ሰይጣን ክገድፈና ኢልና ኣይንሕሰብ። የሱስ ክርስቶስ እንታይ ድዩ ገይርዎ? ኣብታ ክውለድ ከሎ እንድዩ እንታይ ገይርዎ ድበልና? ዓንተው ንሞት እኮ እዩ ወዲእዎ። ኣይረኸቦን ግን ካብ 2 ዓመት ንታሕቲ ዘለዉ ቆልዑ እንታይ ይኹኑ? ሞት፣ ይሙቱ፣ ይቀተሉ ኢሉ እኮ እዩ ኣዊጁ። ግን የሱስ ክርስቶስ ብህይወት ዘንብር ኣምላኽ። ኣሜን። ኣዋጅ ናይ ሰይጣን እንታይ ዝገብር? ገልቢጡ ብህይወት ዘንብር እግዚኣብሔር። ዝተዃዓተ ጉድጓድ ደምዩ ንዓና እንታይ ዝገብር? ብኡ ዘመላልስ እግዚኣብሔር። በዚ ኣምላኽ እዚ እንድሕር ዘይተሓጒስናስ ብመን እሞ ክንሕጎስ ኢና ኣሕዋተይ? ነዚ ኣምላኽ እዚ ዋጋ እንተዘይከፊልናስ ንመን እሞ ዋጋ ደኣ ክንከፍል ኢና? ክብሪ ንኣምላኽ ይኹን። ስለዚ ኩሉ ግዜ የሱስ ክርስቶስ እንታይ እዩ ምሂርዎም ድሕር ኢልና፣ እንታይ እዩ ኣርእይዎም እንተ ኢልና፣ ናብ ጌተ ሰማኒ እዩ ሒዝዎም ዝኸይድ ነይሩ። ናብ ቦታ ጸሎት እዩ ዝወስዶም ነይሩ። ናብ ቦታ በረኸት እዩ ዝወስዶም ነይሩ። ናብ ቦታ ቅብኣት እዩ ዝወስዶም ነይሩ። ኣብቲ ናይ ኣምሓርኛ ይሪኦ ነይረ ሲ፣ እቲ ጌተ ሰማኒ ማለት ኢሉ፣ ኣውሊዕ፣ ፍረ ኣውሊዕ ተወቒጡ ናብ ዘይቲ ዝልወጠሉ እዩ ኢሉ። ተጨፍሊቑ እቲ ፍረ ኣውሊዕ ሲ እንታይ ዝገብረሉ? ናብ ዘይቲ ዝቕየረሉ እዩ ኢሉ። ሕጂ ኣብኡ ኣብቲ ጸሎት ፈተና፣ በቲ ፈተና ጌርካ ኣብቲ ጸሎት ሲ እንታይ ኮንካ? ተኾሊዕካ ብዘይቲ ሲ ትወጸሉ ማለት እኮ እዩ። ፈተናስ የብርሃካ እዩ ማለት እኮ እዩ። ስለዚ ነቲ ፈተና ግን እንታይ ክንገብሮ ክንክእል ኣለና? ክንሰግሮ ክንክእል ኣለና። ትሕት ክንብል ኣለና። ከም ዘይቲ። እግዚኣብሔር ይመስገን። ዘይቲ ሲ እንታይ ኢልዎ ቃል እግዚኣብሔር? ንርእሲ እንታይ ይገብሮ? ንገጽ የብርሆ። እግዚኣብሔር ይመስገን። እንደገና ኣብዚ ሰለስቲኦም እዚኦም ወንጌላውያን ጠቒሶሞ ዘለዉ ጌተሰማኒ ኢልዎ እቲ ሓደ፣ ደብረ ዘይቲ ኢልዎ ኣሎ፣ እቲ ሓደ ከዓ ቦታ ኣታኽልቲ ኢልዎ ኣሎ። ኣብኡስ በረኸት ትረኽበሉ። ኣብቲ ቦታ ጸሎት ሲ በረኸት ትረኽበሉ፣ ሓይሊ ትቕበለሉ፣ ጸጋ ትቕበለሉ፣ ቅብኣት ትቕበለሉ። ንመዓልቲ ፈተና ዝኸውን ጸጋ መታን ክንቅበል ሲ ኣብታ ትሕቲ ጽንዕቲ ኢድ ኣምላኽ እንታይ ንግበር? ትሕት ንበል ኢሉ። ጸጋ መታን ክንእክብ፣ ጸጋ መታን ከነዋህልል፣ ጸጋ መታን ክንቅበል ኣብ ትሕቲ እታ ጽንዕቲ ኢድ እግዚኣብሔር ኣምላኽና ትሕት ንበል ኢሉ። እግዚኣብሔር ይመስገን። እዚ ኣብ መሳፍንቲ 9 ሲ፣ መሳፍንቲ 9፣ መሳፍንቲ 9፣ 8:33፣ 8:33። ኣእዋም ኣብ ልዕሊኦም ንጉስ ክቐብኡ ኸዱ እሞ፣ "ነውሊዕ ኣብ ልዕሌና ንገስ" በልዎ። እቲ ኣውሊዕ ግና፣ "ከይደ ኣብ ልዕሊ ኣእዋም ሰሰው ክብል ኢለስ፣ ነቲ ኣምላኽን ሰባትን ኣባይ ዘንበርዎ ዘይተይ ክገድፍ እየ" በሎም። ሽዑ እቶም ኣእዋም ንበለስ፣ "ንስኻ ንዓ እሞ ኣብ ልዕሌና ንገስ" በልዎ። እቲ በለስ ግና፣ "ከይደ ኣብ ልዕሊ ኣእዋም ሰሰው ክብል ኢለስ፣ ነቲ ጣዕመይ ጽቡቕ ፍረይን ክገድፍ እየ" በሎም። እቶም ኣእዋም ንወይኒ ድማ፣ "ንስኻ ንዓ እሞ ኣብ ልዕሌና ንገስ" በልዎ። እቲ ወይኒ ኸኣ፣ "ከይደ ኣብ ልዕሊ ኣእዋም ሰሰው ክብል ኢለስ፣ ነቲ ኣምላኽ ንሰባት ዝሕጎስሉ ወይነይ ክገድፍ እየ" በሎም። ሽዑ ኩሎም ኣእዋም ንእሾኽ እግዚኣብሔር ይባረክ። ሕጂ ብዚ ሲ እንታይ ድብል ዘሎ? ኣእዋም ኣብ ልዕሊኦም ንጉስ ክቐብኡ ከዱ እሞ፣ "ነውሊዕ ኣብ ልዕሌና ንገስ" በልዎ። እቲ ኣውሊዕ ግና፣ "ከይደ ኣብ ልዕሊ ኣእዋም ሰሰው ክብል ኢለስ፣ ነቲ ኣምላኽን ሰባትን ኣባይ ዘኽብርዎ ዘይተይ ዶ ክገድፍ እየ?" በሎ። ሕጂ እቲ እግዚኣብሔር ኣምላኽና ዝሃበና ጸጋ፣ እግዚኣብሔር ኣምላኽ ዝሃበና ቅብኣትና ከጥፍእ ዝመጽእ፣ ኣብ ዘይቦትኡ ከጥፍእ ዝመጽእ ብዙሕ ነገር እዩ። ኣምላኽን ሰብን እንታይ ዝገበሮ? ዘኽበሮ ዘይተይ ከጥፍእ ኢለስ ኣብ ልዕሊኻትኩም እንታይ ኣይከውንን? ሰሰው ኣይብልን። ኣሕዋተይ፣ ብብዙሕ መንገዲ ነቲ እግዚኣብሔር ዝሃበና ቅብኣት፣ ነቲ እግዚኣብሔር ኣምላኽ ዝሃበና ጸጋ፣ ነቲ እግዚኣብሔር ኣምላኽና ዝሃበና በረኸት ከጥፍእ ብዙሕ ነገር ክመጽእ ይኽእል እዩ። ንሕና ኢና ከነስተውዕል ዘለና። እዚኦም ሰለስቲኦም ኣብ መጽሓፍ ቅዱስ ተጠቕሱ እዮም። በለስ፣ ወይኒ፣ እንደገና ድማ ኣውሊዕ። እቲ ጽቡቕ ካብ ኣምላኽ ዝተቐበልክዎ፣ እቲ ጽቡቕ ናይ እግዚኣብሔር ናተይ ነገር እንታይ ክገብር? ኣብ ልዕሊኹም ክነግስ ክብል፣ ቅብኣትና ከጥፍእ ዝመጽእ፣ ጸጋና ከጥፍእ ዝመጽእ፣ በረኸትና ክወስድ ዝመጽእ፣ ክሰርቕ ዝመጽእ፣ ንሕና ክንጥንቀቕ እዩ ዝግባኣና፣ ከነለሊ እዩ ዝግባኣና። ኣሕሊፍና ንዝኾነ ነገር ክንህብ እግዚኣብሔር ፍቓዱ ኣይኮነን። ክብሪ ንኣምላኽ ይኹን። ኣሜን። ስለዚ ዕላማ ናይ የሱስ ክርስቶስ እዚ እዩ ነይሩ፣ ካብ መጀመርያ ክሳዕ መወዳእታ። ሓሳብ ኣምላኽ እንታይ ክገብር? ክፍጽም። እቲ ዝዓበየ ናይ ሎም መዓልቲ ከም ኣርእስቲ ገይረ ዝወሰድኩዎ እንታይ እዩ? የሱስ ክርስቶስ ዘሐጉሶ ነገር፣ ባህ ዘበሎ ነገር ንእግዚኣብሔር ባህ ከብል እዩ። ሓሳብ ኣምላኽ ከፈጽም እዩ። ሓሳብ ኣምላኽ ክገብር እዩ። እግዚኣብሔር ይመስገን። ስለዚ ብፈተና እንታይ ክንከውን? ክንዕገስ ጎይታ ይደልየና። ክብሪ ንኣምላኽ ይኹን። ኣሜን። ኣሜን። ነቲ ብጎይታ የሱስ ክርስቶስ ዝረኸብናዮ ዘለኣለማዊ ህይወት ከነጥፍእ ኣይግብኣናን እዩ። ብዝኾነ ነገር ክንሸጦ ኣይግብኣናን እዩ። ብዝኾነ ነገር ክንትክኦ ኣይግብኣናን እዩ። እግዚኣብሔር ይመስገን።